ይፈትወካ የፍቅረካ ትብል? ዋ ዕዱም ዳ ተተሓሒዝካኒ እንዲኻ። እሞ ኣነ ዘይክልየካ ሚልካ እኮ እየ። ትርእየኒ ኢኻ። ድሳገል። እወ እወ፣ ከምኡ እኮ እየ ዝብለኩም ዘለኹ። እንታይ መሲልኩም? እስኹም ወላዲ ኢኹም። ከምቲ ንስኹም ወላዲ ዝኾንኩሞ ኸዓ ንዓና ኸዓ ወለዲ ኣለውና ማለት እዩ። እንዳተበደልኩም ስእልና ክንርእየኩም ከዓ ኬፍ የብላ። ኮነ ኣነ ከም ዕርዶም ኬፍ ኣይበኒ። ሓቂ እንዳ ኣካት ዓርከይ። ተሓድና ጉዳይ። ባእ። ኦ፣ ምሽ። እሞ ይገጠመትኒ። ኣሞ። ቃላት ትበሃል። መን ኢኻ ንስኻ ኸ? ኣብቲ ርስዕሉ ጥራይ ዳረኸብኩም እምበር ጽቡቕ ጌርና እኳ ኢና ንፋለጥ። ገጽካስ ኣይሓደሰኒ። ኦ፣ ዓካ ትበሃል። እዚ ኸዓ ሸያጥ ሶፍት እዩ። እንታይ ኮይኖም ደኣ ቃላት ውፅኦም ኢልካ ብንእሽተይካ? ዋዕ፣ ቃላት ይኮነን። ደሓን ግደፎ ብኸምኡ ሓዞ። መዋዕልታ ኢና ኸኣ ሚልካ። ዋዕ። ሚልካ ደኣ እሞ ፈቐዶ ባር ኣይከይድን እየ፣ መስተ ዝበሃል ኣይሰትኒ እንዳ ትብል። ዋዕ፣ በጃኹም። እንታይ? መስተ? ዋ። ሕጂ እሞ ሕሉፍ ሓሊፍዎ ባዕሉ እቲ መስተ? እ? ሚልካ ሓፍተይ በጃኺ፣ በጃኺ ብኣኺ ምስታይ ይኣኽለኒ ክብላ ቁሩብ ተሪፍዎ። ደሓን። ዋዕ። ንርእሳ ኣይትበል። እምበራና ዳ ሕጂ ማይ ትመስል ምጽእ። በቃ። እንታይ ኮይኖም እዞም ሰብኣይ? ማይ ዝመስል እርጋን ተጠምጢሞም ከሎስ። ታስቕነን። ሓቅኹም። ንነብሳ ኣይትበል እምበር ከመይ ዝበለት ማይ ትመስል ጓል ከምጻልኩም እየ። እ? ንዓኹም ዝበላ ንፋስን ቁርን ኣይወቕዓን። ሓቅኻ ንፋስ። ንሚልካ ደኣ ንፋስ እኳ ክውሕዳ። ወ። ዋ። እንታይ ክገብረሎም ኣብዚ ዕድመ? ቤተክርስትያን ጸሎትን እኮ እዩ ዘድልዮ። ኣትረስቕ እንዶ። እንታይ ድብል? ስምዑኒ፣ ሕጂ ንስኹም ከይድኩም ኣነ ምሳኺ ፍቕረይ ወዲኤ፣ ኩሉ ተንኮልክን ስራሕኽን፣ ብምሉኡ ገጢመ እየ ትብላ። ንመን ከምኡ ክብላ? ቸዲ በሊ፣ ባሲ ጀሚራ። ዋ። ንዓ ነታ መዳናገሪት ሚልካ። ዋ። ዋ። ሚልካ እንታይ ኮይና ድያ? ዋ። እንታይ ድያ ክብለኩም ጸኒሐ? ኣንታ እቲ እዝነይ እሞ መዓስ እስምዓኒ ኮይኑ? እዚ ኩሉ ክትልፍልፎ ጽናዕኻስ ብዘይረረብ እያ። ዋ። ቁሩብ ግዜናን ሰዓትናን በሊዕኹምስ ወላ ሓንቲ ነገር ዘይርዳእኩም ክልዓ። ባዕ። ሳክት ኢኹም ንስኹም። እዎ። እንታይ ኮይኑ?